የፍቅርና የሰላም የፍቅርና የሰላም ይናፍቀኛል ስምሽን ሳወራው ስቀር ማርያምን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንእግዚአብሔር ደቂ ንእግዚአብሔር ቤተሰብ ብጎይታና መድኃኒትና ኢየሱስ ክርስቶስ ፍጹም ሰላም ሃመልኩም ቀኒኻቱም ሃመልኩም ውዒልኻቱም አሜን። ልዑለ ባሕሪ እግዚአብሔር አምላክና ስሙ ካብ አጽናፈ ዓለም እስካብ አጽናፈ ዓለም ካብ ምድሪ እስካብ አርያም ዝኸበረይ ዝተመስገነ ይኹን። እንሆ ሎማዓንቲ እዚ ግዜ እዚ እዚ ሰዓት እዚ አምላክና እግዚአብሔር ለአየ ለአኻትኩሚ ኣብ ሂወትና ምእንታና ንስሐ ጊዜ ክኾን ወሲኹ ስለለሃበና አምላክና እግዚአብሔር ይኽበር ይመስገን። ምናልባት እግዚአብሔር ሎማዓንቲ ለአየ ለአኻትኩሚ ኣብዚ ሕዚ ሰዓት ብልተፈላለዩ ነገራት ከምህረና እዩ። ዘምህር እግዚአብሔር እዩ፣ ዝግስጽ እግዚአብሔር እዩ። ምናልባት ደቂ እግዚአብሔር እዛ ሕዚ እተዳምጽዋ ዘለኹም ቃለ እግዚአብሔር ምናልባት ኣብ ሂወትና ክቅይሮ ልደለዮ ነገር ስለለሎ እዚ ድምፂ እዚ ላዋና ክመጽእ እግዚአብሔር ፈቂዱ። እንሆ ድማ ሎማዓንቲ ካብ ቅዱስ መጽሓፍ ሓደ ኃይለ ቃል አልዒልና ክንነጋገር ኢና። እግዚአብሔር ከምዚ ይብል ኣብ ሮሜ ምዕራፍ 12 ቁጽሪ 12 ከምዚ ላበለ ይናገር። ብተስፋ ተሓጎሱ፣ ብመከራ ተዓገሱ፣ ብጸሎት ጽንዑ ይብለና። እቲና ሎማዓንቲ ትምህርትና ብተስፋ ንበሩ፣ ብተስፋ ተሓጎሱ ልብል እዩ። ናይ ትምህርቱ መሰረታዊ ዓላማ ኣብዚ ሕዚ ግዜ ኣብቱ እንሪኦ ለና ጊዜ ኣብቱ እነዳምጾ ለና ጊዜ ሰባት ተስፋ ስኢኖም፣ ሰባት ለእግዚአብሔር ረሲዖም ኣብ ልተፈላለዩ ናይ መከራ ጊዜያት እላሕለፉ ስለለለው ብፍላይ ለአና ልተጋሩ ኣብዚ ሕዚ ጊዜ ብጣዕሚ መሰከፊ ጊዜ ኣብ ለለናሉ ጊዜ ተስፋና ኩሉ ምስ እግዚአብሔር ልክንገብር ተዓለመ እዩ። ብተስፋ ተሓጎሱ ከምዚ ይብለና። ብተስፋ ተሓጎሱ፣ ብመከራ ተዓገሱ፣ ብጸሎት ጽንዑ ይብለና ኣሎ አምላክና እግዚአብሔር። ምናልባት ኣነይ ንስኹሚ ኣብዚ ሕዚ ጊዜ ብልተፈላለዩ ነገራት እላተጨነቕና፣ ብልተፈላለዩ መከራታት እላተወቃዕና፣ ሓደ ጊዜ ጦርነት መጸ፣ ሓደ ጊዜ ጸበባ መጸ፣ ሓደ ጊዜ ጥሜት መጸ፣ ሓደ ጊዜ ድርቅ መጸ፣ ሓደ ጊዜ ብጣዕሚ ብጭንቀት ተወጢርና ኣብ ልተፈላለዩ ለየድልዩ ነገራት እላዋዓልና እግዚአብሔርና ረሲዕና ተስፋ እግዚአብሔር ካብ ምግባር ሰባት ከምለጥፍኡና አላሓሰብና እላተጨነቕና ንነብር ኣለና። ኣሕዋተይ ኣነ ንስኹሚ እቱ መዋፅኡና ኣብ እግዚአብሔር ተስፋ ብምግባር ጥራሕ እዩ። ተስፋ ክንብል ተለና ሙሉእ ልሙሉእ ለእግዚአብሔር ብምትእምማን ምንባር ማለት እዩ። ደቂ እግዚአብሔር ተስፋ ክንብል ከለናስ እቱ ክነግንዮ ለይንኽእል ለይሕሰብ ነገር ክነግንዮ ኢና ብእግዚአብሔር ኢልና ምእማን እዩ። ደቂ እግዚአብሔር ብተስፋ ተሓጎሱ ይብለና። ብመከራ ተዓገሱ፣ ብጸሎት ድማ ጽንዑ። ተስፋኹም ኩሉ እግዚአብሔር ይኹን፣ እቲ ግዜ ክሓልፍ ይብለና ኣሎ። ደቂ እግዚአብሔር ብዙሕ ላብ መከራ ላብ ጭንቂ ለምርሑ ነገራት ዋላ እኳ ተሃለዩ እግዚአብሔር ምሳና ተኮይኑስ እዚኦም ኩሎም እናሓልፈሉ መንገዲ እግዚአብሔር እዩ። ተስፋ ታእዩ ትበሃል ተሎስ ደቂ እግዚአብሔር ተስፋ ማለት ኣብ እግዚአብሔር ታይ ምግባር እዩ? ምትእምማን። ተስፋ ትበሃል ተሎ ኣብ እግዚአብሔር ታይ ምግባር እዩ? ምትእምማን እዩ። በቃ አይሉ ልብለና አምላክና እግዚአብሔር እመን እምበይ ኣይትፍራሕ እዩ ልብል። እመን እምበይ ታይ ኣይትበል? ኣይትፍራሕ። ታይ ግን ግበር? እመን። ኣብ እግዚአብሔር ንእመን። ተስፋና ኩሉ ግዜ ለእግዚአብሔር ንሃቦ። ትልቀሪየ ነገር ብሙሉ እሱ ክዕርዮ እዩ ደቂ እግዚአብሔር። አቱም ሸኽሙኹም ልኸበደ ላባየንዑ ሸኽሙኹም ካቅልለልኹም እየ ይብለና እግዚአብሔር። ደስ ልብል ቃል እዩ ኩሉ ነገር አምላክና እግዚአብሔር። ለአየ ለአኻትኹም ኢልሃበና ተስፋ እኮ ብጣዕሚ ልግርም እዩ።
እትለአየ ለአኻትኩም ኢለ ሃበና ብጣዕሚ ናይ ተስፋ ለስንቕ ደስታ ለውሁ ኩሉ ግዜ ፍስሓ ለውሁ ቃል ናይ እግዚአብሔር ቃል ካብ ዝሓልፍ እኮ ሰማይ መሬት ተላሓልፈ እዩ ልሐሸ እዩ ስለዚ እግዚአብሔር ብምእማን እዙ ፀገም እዚ እዙ መከራ እዚ እዙ ጦርነት እዚ እዙ ጭንቅ እዚ እዙ ጥሜት እዚ እዙ ለጨንቀና ኣሎ ነገር ኩሉ እዚ ክነሓልፎ ኢና ደቂ እግዚአብሔር ተስፋ ታዩ ተስፋ ኣብ እግዚአብሔር ምትእምማን ኢልና እዩ ተስፋ ትምኒት ጥራሕ ይኾነ ተስፋ ትምኒት ጥራሕ ይኾነ አምላክ ሃምል ፍጽም ቃሉ ሃምል ፍጽም ተስፋ ምግባር ማለት ምእማን ማለት እግዚአብሔር አምላክ ቃሉ ለየዕጸፍ እቱ ልወሎ ነገር ለየዕጸፍ ለአየ ለአኻትኩም ለነገርና ነገር ኣብ መጽሐፍ ቅዱስ ጽሒፉ ለምህረና ነገር እዩ ስለዚ ተስፋ ትምኒት ጥራሕ ለይኾነስ ሃምል ግበረልና ፀገማት ሃምል ሓልፉ እቲ ሕዚ ይገጥመና ኣሎ ፀገም ችግር ጦርነት ጥሜት ኩሉ ሃምል ሓልፍ ብምእማን ሰባት ምናልባት ለአና ከሸብሩ ለአና መከራ ከውጽሑ ይጎየለው ይኮን ይሆለ እዩ ኣብ እግዚአብሔር ተስፋ ትገርና ግን እዚ ሁሉ ንሓልፎ ኢና ደቂ እግዚአብሔር ተስፋ ኣብ ምንታይ ትበሃል ተሎ ተስፋ ምንታይ እዩ ኣብ ፀበብ ኣዋን ተስፋ ምንታይ እዩ ኣብ መከራ ኣዋን ሎሚ ሃም ንፈልጦ ደቂ እግዚአብሔር ብዙሓት ጦርነት ብዙሕ ድኽነት ብዙሕ ሕማም ብዙሕ ስራሕ ምስኣን ብዙሕ ፈተና ብዙሕ ሕማም እላ ተጎሳቆለ ሰብና እትወገና እትሓውና እላ ጠሜል ለዓረቀ ብመከራ እላ ተሳቀየላ ረአናዮ ኢና ኣብዚ ግዜ እዚ ይብል እግዚአብሔር ኣብዚ ግዜ እዚ እግዚአብሔር ተስፋ ግበሩ እንፍተነሉ ግዜ እዩ ደቂ እግዚአብሔር ኣብ እግዚአብሔር ታይ ግበሩ ተስፋ ግበሩ ተስፋና እግዚአብሔር እዩ ኩሉ ግዜ ተስፋና መን እዩ እግዚአብሔር ብዙሓት እግዚአብሔር ተስፋ ገይሮም ካፍቱ ዝነበርዎ መከራ ዝወፁ ብዙሓት ቅዱሳን ጻድቃን ኣብ መጽሐፍ ቅዱስ ንረክብ ለኣብነት ኣቦና ኢዮብ ብኽንደይ መከራ ተፈቲኑ ብኽንደይ ፀበባ ተፈቲኑ እቱ ለሰባት ክወጽሖም እዩ ተዋሂሉ ለይግመት መከራ ኣብ ልዕሊ ኢዮብ ትፈስስ ተሎ ኣቦና ኢዮብ እንታይ ይገብር ነይሩ ብተስፋ ለእግዚአብሔር ይጽበነ ነበር ብተስፋ እግዚአብሔር እዙ ፀገመይ እዙ ቁስለይ ክፍውሶ እዩ ላፍቱ ነበረኒ ክምልሰኒ ኢሉ ይጽበ ተስፋ ይገበር ነበረ ኣነ ንስኹም ኢኸ ልዕሊ እቱ ኢዮብ ልወጽሖ ይበጽሐና ኣሎ ድዩ ልዕሊ እቱ ኢዮብ ልወጽሖ መከራይ ችግሪ በጽሕና ድዩ ኣረ ገና ህንዲ ጭንጋፉ ለገና ይበጽሕና ገና ኢና ግን ኢዮብ እኳ ዝኹላይ ፀገም ዝኹላይ መከራ ሰባት እንትፍላወልሉ ላንቋሸሽዎ በቲ ቁስሉ ተጸይፎም ላኸዱ ኩሉ ግዜ ለእግዚአብሔር ተስፋ ይገብር ነበረሞ እግዚአብሔር እውን ኣይሕፈሮይ ኣብ መወዳእታ እቲ ኩሉ ልወጽሖ ፀገም ድርብርብ ገይሩ ንእግዚአብሔር ተስፋ ስለልገበረ እግዚአብሔር ለለ እንታይ ገይሩ መሊሱ ደሪቡ ሂብዎ እቲ ሃፍቱ ደሪብዎ እቶም ልጠፉ ደቁ ደሪቡ ሂብዎ እቲ ልወጽሖ ፀገም ብሙሉ ኣካሒሱ ሓድሽ ኢዮብ ፍጠር ለኸኣለ እግዚአብሔር ታይ ብምግባር እዩ ተስፋ ብምግባር እዩ ስለዚ ደቂ እግዚአብሔር ኣነ ንስኹም ኢለ ብጣዕሚ ለሰባት ለደንግጹ መከራታት ይበጽሕና ኣሎ ብጣዕሚ ዝሓቂ እዩ ግን ኸ ለእግዚአብሔር ተስፋ ንግበር ምናልባት ኣብ ሰባት ንተኣማመንለና ከይንኾን ምናልባት ለሰባት ተደጊፍና ንኸድለና ከይንኾን ሰባት ማ ተሰበርቲ እዮም ሰባት ማ ንሪኦም ኮለና ሕዚ ለሓዝዎ ኣቋም ትልውጡ ተለው ብደቂቃ እኮ ንርኢ ኣለና ሕዚ ለሓዝዎ ሓሳብ ብሰከንድ ክልውጡ ተለው እኮ ንርኢ ኣለና ኣብ ሰባት ከመይ ጌርና ኢና ንሕና ክንተኣማመን ተደሊና ብእግዚአብሔር ኢና ክንተኣማመን ልግባ ደቂ እግዚአብሔር እዚ ግዜ እዚ ክንወጾ ተኾይና እዚ መከራ እዚ ክንወጾ ተኾይና ሓደ መንገዲ ኣለና እቲ መንገዲ መን እዩ እግዚአብሔር ስለዚ ኣብ ፀበባ ክንዕገስ ኣብ ፀበባ ለእግዚአብሔር ተስፋ ክንገብር ተስፋ ጥራሕ ምግባር ይኾነ ብደንብ ክንኣምን ሃምል ፈትሐልና ክንኣምን ይግባእ ኢዮብ ኣቦና ታይሉ እዚ ኩላይ መከራ ተወጽሖ ተሎስ ሓደ ቃል ተናገረ እግዚአብሔር ሃበ እግዚአብሔር እንደገና እንታይ ገበረ ወሰደ እግዚአብሔር ሃበ እግዚአብሔር ወሰደ በለ
ኣቦና እዮም ትክክል እዚ ኩላይ ሃፍቱ ናይ ኢዮብ ኣቦና መን ይህብዎ ነይሩ እግዚአብሔር መን ኸ ወሲድዎ እግዚአብሔር መሊሱ እንደገና መን ሂብዎ እግዚአብሔር ስለዚ ናይ ነገራት ኩሎም መርከቢ መስአኒ መን እዩ እግዚአብሔር ስለዚ እግዚአብሔር ተስፋ ምግባር ልኮዩ ብተስፋ ተሓጎሱ ልባሃል ኣሎ በቃ ክትሕጎሱ ይግባእ እንታይ ስለሌለኩም ተስፋ ስለሌለኩም ተስፋኩም መን እዩ እግዚአብሔር ስለዝኾነ በቃ እዚኣ እኮ እያ ስለዚ ደቂ እግዚአብሔር ተስፋና ኩሉ ግዜ ብእግዚአብሔር ደስ ይበለና ዳዊት አቡና ቅዱስ ዳዊት ብሳኦል ተሰዲዱ እዩ ህንደይ መከራ በፂሕዎ ህንደይ መከራ ግን አምላከይ እዚ ክሕልፎ እዩ ተስፋ ይገብር ነይሩ ቅዱስ ዳዊት ኣሕሊፍዎ ድማ እግዚአብሔር በጣም ብዙሓት ቅዱሳን እዮም ተስፋ ኣብ እግዚአብሔር ገይሮም ኣብቲ እዋን ፀበባ ኣብ እዋን መከራ ኣብ እዋን ጥሜት ኣብ እዋን ረሃብ ቸነፈር ኣብዚ እዋን እዚ ንእግዚአብሔር እንታይ ምግባር ተስፋ ምግባር ደቂ እግዚአብሔር ንእግዚአብሔር ተስፋ ምግባር ስለዚ አምላክና እግዚአብሔር ተስፋ እናገበርና ኩሉ ግዜ ክንሕጎዝ ይግባእ ብተስፋሲ ከመይና ንፀንዕ እዩ ሕዚ ብተስፋስ ከመይ ንፀንዕ ተተባሂሉ እቲ ሓደ ብፀሎት ንእግዚአብሔር ኩሉ ግዜ ፀሎት ምግባር ንእግዚአብሔር ምልማን አምላከይ ተስፋይ ኣባኻ እዩ እሞ እዚ ፀገም እዚ መከራ እዚ ጦርነት እዚ ረሃብ እዚ ጥሜት በዓልካ ሕልፎ ኢልካ ኩሉ ግዜ ንእግዚአብሔር ብልብካ ፀሎት ምፅላይ ልክዕ ክንፅሊ ተለና ተስፋና ብእግዚአብሔር ክንገብር ተለና እግዚአብሔር ለለ እቲ ለድልየና ነገር ስለልፈልጥ ካብቱ ንሕና ንባዕልና እናሓስቦ ነገር እግዚአብሔር ኣብሊፁ ብዛዕባና ስለልሓስብ እንታይ ምግባር ንእግዚአብሔር ምሕዳግ ንእግዚአብሔር ክንሓድግ ተለና ነገራት ብምልኦም ይቐኑ ስለዚ ብተስፋ ተሓገሱ ብመከራ ትፅንዑ እዩ ብመከራ ተዓገሱ ብተስፋ ተሓገሱ ብፀሎት እንደገና እንታይ ግበሩ ፅንዑ ብፀሎት ፅንዑ ተስፋ በዘይ ፀሎት ኣይመፅእ ስለዚ ተስፋ ብኸመይ ይፀንዕ ትበሃል ተሎ እቲ ሓደ እንታይ ኢልናዮ ኢና ብፀሎት ምክንያቱ ፀሎት እንታይ ስለዝገብሮ ነቲ ተስፋ የደልድሎ ስለዝኾነ የጠንክሮ ስለዝኾነ ተስፋ ጥራሕ ጌርካ ዘይኮነስ ኩሉ ግዜ ምልማን ንእግዚአብሔር ፀሎት ምብፃሕ የድሊ ማለት እዩ ደቂ እግዚአብሔር እቲ ካልኣይ ብቃል አምላክ ልብና ክነበርቱ ኣይግባእ ብቃል አምላክ ቃል እግዚአብሔር ብምስማዕ እቱ ልብና ክነበርቱ ኣይግባእ ኣብዚ ዓለም እዚ ክንነብር ተለና እቱ ብቅድሚት ክንሰርዖ ዝግባእ ቃል እግዚአብሔር ምስማዕ እዩ ቃል እግዚአብሔር ክንሰምዕ ተለና ብዙሓት ነገራት ክንመሃር ንኽእል ምምሃር ጥራሕ ይኮነ ደቂ እግዚአብሔር ናይ እግዚአብሔር ቃል እንታይ ስለዝኾነ እዩ ብርሃን ስለዝኾነ እዩ ናይ መንገድና መራሒ ስለዝኾነ እዩ ትልመርሐና ለብርሃን ክወስደና ልኽእል ናይ እግዚአብሔር ቃል ስለዝኾነ ኩሉ ግዜ ተስፋና ብመን ይፀንዕ ተይልናስ ቃል እግዚአብሔር እንታይ ብምግባር ብምስማዕ ብምምሃር ካብ ሊቃውንቲ ብምስማዕ ካብ ዝተፈላለዩ መምሃራን እንታይ ብምግባር ቃል እግዚአብሔር ብምስማዕ እቲ ሳልሳይ ተስፋና ብኸመይ እዩ ንፀንዕ ተይልና ብትዕግስቲ ብትዕግስቲ ተስፋ ብትዕግስቲ ይሕሎ ብትዕግስቲ ተስፋ ይፀንዕ ምክንያቱ እቱ ተስፋ እንገብሮ ነገር እግዚአብሔር ስለዝኾነ ንእግዚአብሔር ድማ እንፅበዮ ብምንታይ እዩ ብትዕግስቲ እግዚአብሔር ናይ ባዕሉ ግዜ ኣለዎ ደቂ እግዚአብሔር ናይ ባዕሉ ግዜ ኣለዎ ስለዚ ናይ ባዕሉ ግዜ ስለለለዎ እግዚአብሔር ብትዕግስቲ ክንፅበዮ ይግባእ ምናልባት ሕዚ ንጎሳቆልለና ንኾን ንኽእል ምናልባት ሕዚ ካብ ኣእምሮ ልላዕሊ ዝኾኑ ፀገማት ይወፅሑና ኣለዎ ክኾን ይኽእል ግን እግዚአብሔር መፍትሒ ለምፀሉ ግዜ ስለለሎ ግዚኡ ገና ስለዝኾነ ብትዕግስቲ ክንፅበዮ ይግባእ እቲ ሳልሳይ ተስፋ ብኸመይ ይፀንዕ ተይልና ብትዕግስቲ እቲ ራብዓይ ተስፋ ብኸመይ እዩ ዝፀንዕ ተይልናስ ብንስሓ ብንስሓ ንስሓ ብምፍፃም እቲ ዝሰራሕናዮ ሓጢኣት ብምልኡ ልካህን ንባዕልና ኣርኢናስ ናብ እግዚአብሔር ብምምላሲ ንስሓ ብምፍፃም እዩ ሓጢኣት ተስፋ የድክም እዩ ሓጢኣት እንታይ ይገብር
ተስፋ የድክም ብጣዕሚ እኮ ተስፋ ለድክም ሓጢኣት ንስሓ ግና ናብ ኣምላኽ ትመልሰና እዩ ንስሓ እንታይ ትገብረና ናብ ኣምላኽ ትመልሰና ሓጢኣት ልንስሓ ሓጢኣት ንተስፋ እንታይ ትገብራ ተድኽማ ብጣዕሚ ተድኽማ ምክንያቱ ተስፋ ንገብሮ እግዚኣብሔር ሓጢኣት እንድሕር ላደጋግምና ንሰርሕ ኮይናስ ላባናለ እንታይ ገብሪ ቆላሓ ይብሊ ምክንያቱ እላሕዘናዮ መዓልቲ እግዚኣብሔር ላባና ክቐርብ እዩ ማለት ዘበት ስለዚ እንታይ ምግባር ብንስሓ ምምላስ በዲለ እየ ኢልካ ናብ እግዚኣብሔር ምምላስ በዚ ኢና ተስፋና ክነፅንዖ ንኽእል ተስፋና ክንገብር እንኽእል በዚኦም ብርባዕትዮም ብፀሎት ብቃል ኣምላኽ ብትዕግስቲ ብንስሓ በዚኦም ተስፋና ክነፅንዖ ንኽእል ኣብ መጽሓፍ ቅዱስና እምታ አንተ ወላወልና የነበርና ተስፋ ዘይቆረፁ ብጣዕሚ ብዙሓት ለእግዚኣብሔሮም ተስፋ ዝገበሩ ኣብ እዋን ፀበባ ኣብ እዋን ፀገም ብዙሓት ቅዱሳን ኖህ 120 ዓመት እዩ እግዚአብሔር ታግሶ 120 ዓመት ብጣዕሚ ከቢድ እግዚአብሔር መርከብ ስራሕ በቃ ከጥፋየ ዝዓለም እዚ ኣክብሎ ተሎስ እንደ ዓመት 120 ዓመት ጽንዩ ታግሶ ተስፋ ገይሩ ዮሴፍ ቅዱስ ዮሴፍ ካፍቶም ኣሕዋቱ ለውፅሕሉ መከራ ካብ ባርነት ኣብ ግብፅ ኸይዱ ካብ ልወፅሖ መከራ ማዕሰርቲ ምግብሱ ቃል እቶም ኣሕዋቱ ለውፅሕሉ እንደይ መከራ ይፀገሚ ተዓጊሱ ንእግዚአብሔር ተስፋ ብምግባር ናብ ልዕለ ክብሪ በፂሑ እዩ ቅዱስ ዮሴፍ እሱ ጥራሕ ኣይኮነ ነቢይ ኤልያስ ብፈተና ኣይተሰዓረይ ሐዋርያት መከራ ብጣዕሚ ብዙሓት መከራታት ተቐቢሎም ሐዋርያት እግዚአብሔር ተስፋ ብምግባር ግን ተዓጊሶም ኣብ ተስፋ ልማት ፀኒዖም ኩላይ መከራ በፂሕዎም ሐዋርያት ኢዮብ ከምታ አንተ ወልወና በተስፋ ተዓጊሱ በተስፋ ስለል ተዓገሰ በተስፋ ለእግዚአብሔር ሁሉ ጊዜ ጽበ ስለል ነበረ አፍቱ ክብሪ ላብ ለዓለ ደረጃ በፂሑ ንሕና ሎሚ እንታይ ንግበር ንሕና ሎሚ እንታይ ንግበር ብሓቂ ኣብዚ ሕዚ ሰዓት መሰከፍ ሰዓት ብሓቂ ኣብዚ ሕዚ ሰዓት ልምንባሩ ብጣዕሚ ለቸግር ለጽልእ ጊዜ ከም ለበፅሕና ኩልና ንረዳደሎ ነገር ሰባት ካብ መዓልቲ ናብ መዓልቲ ልምንታይ ተፈጠርኩ ኢሎም እስካብ ዝሓስቡ ፀገማት ይበፅሖም ኣሎ መከራ ይበፅሖም ኣሎ ኩሉ ግዜ ጦርነት ክለዓል እዩ ፀበባ ክለዓል እዩ ኩሉ ግዜ በቃ ናጋዶ ክንሞት ላበለ ሰብ ዝሓሰበ ይነብር ሃም ዘሎ ንማን ግልጽ ታይ ንግበር ታይ ንግበር ትብል ተለና ሓደ ተስፋ ክንቆርጽ የብልና ተስፋ ታይ ክንገብር የብልና ክንቆርጽ የብልና ተስፋ ናብ እግዚአብሔር ክንገብሮ ኣለና በቃ እዚ ክሓልፍ እዩ ደቂ እግዚአብሔር ተፎቴ ተጸለይ እዚ ግዜ እዚ ክሓልፍ እግዚአብሔር አምላክ ተስፋ ተገርማዩ ክሓልፎ እዩ ክሓልፍ እዩ ስለዚ ተስፋ ይንቆርጽ ብእግዚአብሔር ተስፋ ንግበር بمكرا نتعجز بصلوت نصنع بتسفى نتحجز زي نكبر اتخلاي كل جديد صلوتين حدك معلت اللي እግዚአብሔር من ما عين حدك لتوسنت دقيقه لتوسنت ساعات اللي እግዚአብሔር ናብ ኣብ معلتي እዚ ፀገም እዚ ክሕልፈልና ምክንያቱ እሱ ጥራሕ እዩ ክሕልፎ ልኽእል ደቂ እግዚአብሔር ሰባት ክሕልፎ ኣየው ሰባት ማሪና የሚና ኑሪኦም ኣለና ልገብሩና ኣለዉ ስለዚ كل ጊዜ ጸሎት ናብ እግዚአብሔር ንብጻሕ ይደግ ናብ ቤተ ክርስቲያን ንቕራ እዚ ዓለም ለይኮነት መፍትሕ ክትበና ሲ ቤተ ክርስቲያን እያ መፍትሕ ክትበና ቤተ ክርስቲያን እያ ነቲ ኩሉ ፀገምና ከም መፍትሕ ኮይና ሕዚ ክተገልግለና ልግባእ ስለዚ ናብ ቤተ ክርስቲያን ንቕራ እትራባይ ቃል እግዚአብሔር ንስማዕ ነንብብ ኩሉ ጊዜ ተስፋ ክልየና ተኮይኑ ቃል እግዚአብሔር ብምስማዕ ቃል እግዚአብሔር እንታይ በመግባር በመንባብ መጽሐፍ ቅዱስና በመንባብ ቃል እግዚአብሔር ተፈላለዩ መምሃራን ንስማዕ ኣብዚ ሕዚ ሰዓት ንእግዚአብሔር ተስፋ ጌርካ መንባብ ጥራሕ ካሊእ ነንሕድሕድና ክንተሓጋገዝ ይግባእ ነንሕድሕድና ክንተሓጋገዝ ይግባእ እዚ ፀገም እዚ እዚ ግዜ እዚ እዚ ፀበባ እዚ ክንሓልፎ ተኮይና እንታይ ክንገብር እዩ ልግባእ بعنا لبعنا كنتحجاجز حادث جموتلو حادث هتاي جمال كبرتو أكثر سلزي بعنا لبعنا بمتحجاجز زوت أجمزي زوت أبوازي تاكن جورن خل كنا حلفون خلينا دكتور كنا حلفون خلينا
ስለዚህ ክቡራት ደቂ እግዚአብሔር እነሆ እዚ ዓለም እዚ ሓላፊ ዓለም እዚ ዓለም እዚ ብጣዕሚ ሓፂር ዝኾነ ዕድመ እዩ ዝህበና ስለዚ ክሓልፍ እዩ ፈተናታት ክሓልፉ እዮም እቶም ሕዚ ንሪኦም ኣለና ፀበባታት ክሓልፉ እዮም ግድ የብልኹም እዩ እዚ ንእመን ተኾነ ግን ተስፋና ኣብ ክርስቶስ መድኃኔ ዓለም ኢየሱስ ክርስቶስ ንግበር እመቤታችን ቅድስት ድንግል ማርያም በአማላጅነታ ክትሕግዘና ንለምና እግዚአብሔር ዝፀበባ እዚ ዝመከራ እዚ ክሕልፈልና ንለምኖ ተስፋ ከይንቆርፅ ብተስፋ ንተሓጎስ ብመከራ ንጽናዕ ብጸሎት ንጽናዕ እግዚአብሔርና ተስፋ ንግበር ብተስፋ ተሓገሱ ብጸበባ ተሓገሱ ብጸሎት ጽንዑ ሮሜ ምዕራፍ 12 ቁጥር 12 አምላክና እግዚአብሔር እዚ ጸበባ እዚ እዚ መከራ እዚ ክሕልፈልና ቅዱስ ፈቃዱ ይኹን አሜን ወስብሐት ለእግዚአብሔር